ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። ከምቲ ኩሉ ግዜ ትብለክን፣ እተን መብዛሕትኽን ትርእዮ ኣሕዋተይ ከኣ ሳብስክራይብ ስለ ዘይገበርክን ኣብቲ ዩቱብ ስቱድዮ ኣትየ ክሪኦ ከለኹ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ፣ ላይክ ከኣ ግበርኦ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣኒ ሓደ ሓደ ንሳመር ዘድልዩና ነገራት ሒዘ መፂአ ኣለኹ። መጀመርያ በዚ ክንጅምር ኢና ማለት እዩ። ቅድሚ ሕጂ እዚ ናይ ማይ መስተዪ ከምዚ ዓይነት ካልእ ኣርእየክን ነይረ። ሕጂ ኣብዚ ግዜ ሳመር ንኹሉ ንጥዕናና፣ ንቆርበትናን ንኹሉ ሙሉ ዝጠቕመና ማለት እዩ። ከምቲ ኩላህና ንፈልጦ ማይ ክንሰቲ ኣለና። ሕጂ ከምዚታት እንድሕር ዝኾነ ነገር ኣለና ከኣ ሞር ክንሰቲ የተባብዓና ማለት እዩ። እዚ ወላ መኪና ክንገብሮ ንኽእል ኢና። ናይ መኪና እዚ ፊት ትገብር እዚታቱ ዝኾነ ዓይነት ከምዚ እንድሕር ኣለካ፣ በቃ ሙሉእ መዓልቲ ከኣኒ ስታይ ከይወዓየ ስለ ዝውዕል፣ ዋላ በረድ ጌርና ዋላ በረድ ከይገበርና ማለት እዩ። ኣነ በረድ ብዙሕ ኣይሰትን እየ። እዚ ማይ ከህልዎ፣ ማይ ክንሰቲ በቃ ብጣዕሚ ብጣዕሚ ንኩላህና ጽቡቕ ስለ ዝኾነ በቃ ክስታይ ይገብር ማለት። ምኽንያቱ መብዛሕተን መሓዙተይ ምሳይ ዝሰርሓ ኣለዋ፣ ሙሉእ መዓልቲ ማይ ከይሰትያ ውዕላ። ኣነ ሙሉእ መዓልቲ I don't know እንታይ ከም ዝኾንኩ ማይ ብጣዕሚ እየ ዝጸምእ። ንከምዚ ክስታይ ገለ ኢለ ዘይኮንኩስ ማይ ካብ መጠን ንላዕሊ እየ ዝጸምእ። ሙሉእ መዓልቲ እየ ክሰቲ ዝውዕል። ሓደ ሓደ መሓዙተይ ግን ሙሉእ መዓልቲ ስጋዕ መወዳእታ በቃ ኣብ ስራሕ ኣብቲ ክወጻ ክብላ ገለ ዝክርኦ ማለት እዩ። ወይ ንዓና ክንሰቲ ምስ ረኣያና ዝክርኦ ማለት እዩ። ሶ ማይ ናይ ግድን ክንሰቲ ኣለና። ወላ ንቆርበትና ንጥዕና ጥራሕ ዘይኮነ፣ ከምቲ ኩላህና ንፈልጦ ንቆርበትና ከኣ ካብ መጠን ንላዕሊ ጽቡቕ ስለ ዝኾነ፣ በቃ እዚታት ከምዚታት ሓደ ሓደ ነገር ሒዝና ወላ ደገ ክንከይድ ከለና ሙሉእ በረድ ጌርና እንድሕር ከይድና ስለ ክስታይ ዘይገብር ንክንሰቲ ሞር የተባብዓና ማለት እዩ። ዋላ ዋክ ክንገብር ከለና ዋላ ጂም ክንከይድ ከለና ከምዚታት፣ ኣነ ሕጂ ሱቕ ኢለ እየ ዝገዝእ ከምዚ ማለት እዩ። ጽቡቕ ስለ ዝኾነ ኣብ ስራሕ ኣለኒ፣ ኣብ ገዛ ኣለኒ፣ ኣብ መኪና ከይድ ከለኹ ዝገብሮ ኣለኒ። ጽቡቕ እዩ እዚ ማለት እዩ። እንድሕር ኣለካስ የተባብዓካ። ሶ እሱ መጀመርያ ማለት እዩ። ካልኣይ ከኣ ክብለክን ዝደሊ፣ ኣብ ግዜ ሳመር ኩሉ ግዜ ወይ ቆቢዕ ክንሽፈን ኣለና። ኣነ ቆቢዕ ብጣዕሚ እየ ዝገብር። ኣብ ጸሓይሲ ካብ መጠን ንላዕሊ እየ ጸሓይ፣ በቃ ጸሓይ ብጣዕሚ ንዓይ ኣባላሽው ደብለኒ ገጸይ። ሶ ክወጽእ ከለኹ ዋክ ከኣኒ ሓደ ቆቢዕ፣ ዝኾነ ዓይነት ቆቢዕ ጌርና ከኣኒ ዋክ ክንገብር ከለና፣ ኣብ ጸሓይ እንድሕር ዋክ ንገብር ኮይና ናይ ግድን ቆቢዕ ክንገብር ኣለና። እዚ ወላ እዚ ቤዝቦል ሃት ከምዚታት ወላ ዝኾነ ከምዚ ናይ ጸሓይ ገለ ክስታይ ጌርና በቃ ዋክ ክንገብር ከለና ገጽና ካብ ጸሓይ ክስታይ ክንገብሮ ኣለና። ምኽንያቱ እዚ ማዳን ገለን ክስታይ ዝገብር፣ መጀመርያ እቲ ሳንስክሪን እንድሕር ዘይንገብር ኮይና ሳንስክሪን ናይ ግድን ክንገብር ኣለና። ቆቢዕ ከኣኒ እንተጌርና ከኣ ጽቡቕ ንገጽና ኣይባላሾን እዩ ማለት እዩ። ካልእ ከኣኒ እዚ ሳንስክሪን ከኣ እዚ ኩሉ ግዜ ዘርእየክን ሳንስክሪን ክንደይ ግዜ ኣርእየክን ኣለኹ። እዚ ናይ ኮርያን ሳንስክሪን SPF 50 ስለ ዝኾነ፣ እዚ VDF ጆንሰን ዝብል እዚ ሳንስክሪን ከኣኒ እዚ 50 ስለ ዝኾነ በቃ ዝሰማማዓክን ሳንስክሪን። ኣነ ከኣ እዚ እየ ዝገብር ዘለኹ 50 ስለ ዝኾነ፣ እቲ ሓደ ከኣ ገብሮ እቲ ናይ ትሬደር ጆ ማለት እዩ። ሎራሽ ፖዜ ከኣ ጽቡቕ እቲ ሎራሽ ፖዜ ብራንድ ከኣኒ፣ ናይ ቆልዑት ዝበልክን ኣሕዋተይ ከኣኒ ሓፍተይ ከኣኒ ከርእየኪ ኣለኒ። ሕጂ ኣብዚ ኣምጻእኩዎን ግን ናይ ቆልዑት ሳንስክሪን ከኣኒ ረሲዐዮ። ኣርእና ኢልክኒ ነይርኪ ከርእየክን እየ ማለት እዩ። ሳንስክሪን ከኣ ናይ ግድን ዋክ ክንገብር ኮለና ክንገብር ኣለና። ካልእ ኩሉ ግዜ እንታይ ኣለና ኣነ ኣብ ገዛ እዚ በረድ ማለት እዩ። እዚ ኣብ በረድ እትው ሕጂ ውፅኤዮ ክስታይ ኮይኑ፣ እዚ በረድ ምስ ኣእተናዮ እዚ ኣይስ ትኸውን ኣይስ፣ እዚ ናይ ገጽ ኣይስ ሮለር ከኣኒ እዚ ከኣ ብጣዕሚ ጽቡቕ። ዋላ ብደገ ጸኒሕካ መጺኻ ገጽካ ምስ ተሓጸብካ ከምዚ ገጽካ ኣዝሕል የብለካ። ንግሆ ከኣ ኣነ ሕጂ መብዛሕትኡ ግዜ ንግሆ ስለ ድትስእ፣ ሕጂ ሳመር እዩ ደሎ፣ ንግሆ ስለ ድትስእ ብዙሕ ድቃስ ክስታይ ከይበልኩ ቆልዑት ከፋኑ ከለኹ እዚ ኣይስ ገይረ ንቆልዑት እንዳቑረስኩ ከለኹ በቃ በዚ ክስታይ ገብሮ ማለት እዩ። ኣዝሕል የብለካ። እንደገና ከኣ ጽቡቕ እዩ፣ ከምዚ ገጽካ ንድድ ኣይብልኒ። ዋላ ብጸሓይ መጺና ብደገ ክንመጽእ ከለና ከኣ ከምሳት ከኣ ጽቡቕ ናይ ግድን ኣይኮነን እዚ ክንገዝእ። ዝኾነ በረድ ዓይነት ጌርና ዋላ ጨርቂ ጌርና ከምዚ ገጽና ኣይስ እንድሕር ጌርና ጽቡቕ እዩ ማለት እዩ። ካልእ ከኣ እዚ ዝኾነ ኦክያለ ከኣኒ እዚ ሕጂ ናይ ቀደም ናይ ኣማዞን ዝገዛእክዎ እዩ። ቅድሚ ሕጂ ኣርእየኪ ነይረ ድየ? I don't know, maybe 3 ዓመት ገለ ገይረ ክኸውን። ብዙሕ ኣብ ኣማዞን ጽቡቕ ጽቡቕ ኦክያለ ኣሎ። ኦክያለ ከኣ ናይ ግድን ክንገብር ኣለና ክንወጽእ ከለና፣ ክንዝውር ከለና መኪና ዋላ ዝኾነ ማለት ዋላ ዋክ ክንገብር ከለና ዝኾነ ዓይነት ኦክያለ፣ ሓደ ጸሊም ኦክያለ ኩላህና ክህልወና ጽቡቕ እዩ። ናይ ግድን ኦክያለ ክንገብር ኣለና። ምኽንያቱ ነዚ ጸሓይ ገለ መለ ከላኸለልና ማለት እዩ። ዋላ ንዓይንና ከኣ ጽቡቕ፣ ኦክያለ ጽቡቕ ስለ ዝኾነ ሓንቲ ኦክያለ ከኣኒ ድሕር ደይለመድክን ኮንክን ዝኾነ ዓይነት ጸሊም ኦክያለ፣ ሓንቲ ሲምፕል ዝኾነ ከምዚታት ዓይነት ኦክያለ ኣብ መኪናኽን ወይ ወላ ኣብ ቦርሳኽን ዋክ ክትገብራ ከለኽን ማለት እዩ። ኦክያለ ከኣ ክንገብር ኣለና ብል ማለት እዩ። ካልእ እዚ መጽረይ ቅድሚ ሕጂ ናይ ገጽ ኣርእየክን ነይረ፣ ብፍላይ ሜክኣፕ ድሕር ትገብራ ኮንክን ከምዚ ናተይ፣ እዚ ናይ ገጽ መጽረይ ብጣዕሚ እዚ ናይ ካበይ ገዚኤን? ካብ TJ Maxx ዋላ ካብ ታርጌት እየ መስለኒ ገዚኤ ነይረ፣ ኣርእየክን ነይረ። እዚ ከዓ ካብ ደገ ምስ መፃና እዚ ረሃፅን ገለን ክስታይ ምስ ኮነ ቀስ ጌርና ከዓ ሶፍት ጌርና ገፅና በዚ ጌርና ሕፅብ ነብሎ። ግን ናይ ግድን ናይ ግድን ሳንስክሪን ክንገብር ኣለና ማለት እዩ። መዓልታዊ ኣብ ግዜ ሳመር ኣገዳሲ እዩ ሳንስክሪን። ኣነ ቀደም ኣይገብርን ነይረ፣ ሕጂ ግን ከምቲ ዝበልኩኽን ዋላ ኣብ ዊንተር ናይ ግድን ኤቭሪ ሲንግል ደይ ሳንስክሪን ዝገብር ማለት እዩ። ኣገዳሲ እዩ። ሕጂ ብፍላይ ኣብ ፀሓይ እንድሕር ንኸይድ ኮይና መብዛሕትና ኣሕዋተይ ሳንስክሪን ኣይንገብር ኢና። ሶ ዝኾነ ዓይነት ሳንስክሪን ካብቲ ፋርማሲ ከይድክን ክትገዝኣ ትኽእላ ኢኽን። ናይ ዘይቲ ዘለዎ ክስታይ ኣሎ፣ ናይ ዘይቲ ዘለዎ፣ ናይ ዘይቲ ዘይብሉ ኣሎ። ምክንያቱ ከም ዝብለክን ዘለኹ ዋላ ንዓይ መሓዝተይ ምሳይ ዘለዋ ኣብዚ ሳንስክሪን ዘይገብራ ብዙሓት ኣለዋ። ኣነ ሕጂ ከም ዝበልኩኽን ንመሓዝተይ ገለ ከንፈርክን ነቒፁ ኣሎ፣ ማይ ኣሰቲኽን ገለ እየ ክብለን ድውዕል። እዚ ሳንስክሪን ግበር ገፅክን እንታይ ኮይኑ ከምዚ ገለ እየ ክብለን ድውዕል ማለት እዩ። ብዙሓት ኣሕዋት ምሳይ ዝሰርሓ ገለ ኣለዋ ማለት እዩ። ሕጂ ከምኡ ክንገብር ኣለና በል። ካልእ ከዓ እዚ ግዋሻ ከዓኒ እዚ ቅድሚ ሕጂ ኣርእየኪ ነይረ፣ እዚ ናይ ገፅ መሳጅ ንገብረሉ ከዓ እዚኣ እንድሕር ለሚድናያ ከዓ ብጣዕሚ ፅቡቕ እዩ። ኣብ ዝኾነ ቦታ ክትገዝኦ ትኽእላ ኢኽን፣ ዋላ ኣብ ኣማዞን ከዓ ክትገዝኦ ትኽእላ ኢኽን። እዚ ገፅና መሳጅ ንገብረሉ ከዓ ብጣዕሚ እዩ ለውጢ ዘለዎ። እዚ ግዋሻ ከዓኒ መዓልታዊ እንድሕር ጌርናዮ ፅቡቕ እዩ፣ እንድሕር ለሚድናዮ ማለት እዩ። ኣነ ሕጂ ለሚደዮ እየ፣ ኣርእየኪ ነይረ ከመይ ጌርካ ከም ዝግበር ኣብቲ ከመይ ጌርና ኣብ ገዛ ክስታይ ንገብር ድብል ቪድዮ፣ ፌሻል ንገብር ድብል ቪድዮ ኣብኡ ኣርእየኪ ነይረ እየ። እንድሕር ደሊኽን ከዓ ካልእ ቪድዮ ከምዚ ናይ ስኪን ኬር ገለ ክገብር እንዳገበርኩ ከርእየክን ክሰርሓልክን እኽእል እየ ማለት እዩ። ካልእ እዚ ናይ ሊፕ ግላስ፣ እዚ ዝኾነ ዓይነት ቻፕስቲክ ማለት እዩ፣ ዋላ ሊፕ ኦይል፣ እዚ ኣነ ድፈትዎ እዚ ላኔጅ ኩሉ ግዜ ዝብለክን፣ ዋላ እቲ ሓደ ቻፕስቲክ ድመስል ኣብ ቦርሳይ ኣሎ። እዚ ከዓኒ በቃ ብጣዕሚ ፅቡቕ። እዚ ጌርካ ምስ ሓደርካ ከዓ ንግሆ ከንፈርካ ልስልስ ስለ ዝብል፣ እዚ ላኔጅ ኣብዚ ኣሜሪካ ዘለኽን ኣብ በዓልቲ ቲጄ ማክስ ገለ ኣሎ። ብዙሕ ግዜ ስለ ዘርእየክን እየ ክስታይ ደይገብሮ ዘለኹ። ፅቡቕ ብራንድ እዩ። ምስ ገበርካዮ እዚ ከንፈርካ ቅርፍፍ ኣይብልን እዩ። ብጣዕሚ ፅርይ ይብል ማለት እዩ። ካልእ ንኹላትክን ክስታይ ዝብለክን ኢዚ ነገር ናይ ሳመር ናይ ጨጉሪ ማለት እዩ። እዚ ክንደይ ግዜ ኣርእየክን መብዛሕትኽን። ሕጂ ግን ለንቀነ ከዓ ብዙሓት ሓደሽቲ ኣሕዋተይ ሳብስክራይብ ዝገበርክን ስለ ዘለኽን፣ እንደገና ንሳመር ከዓ ንኹላትክን ንመዘኻኸሪ ማለት እዩ። ንኹላትና ሕጂ ሳመር ቬኬሽን ንኸይድ፣ ደገ ንወፅእ፣ ጨጉርና ተመሽጥናዮ ቀልጢፉ ባላሾ ገለ ስለ ዝኾነ፣ እዚአን ክልቲአን እንድሕር ኣለዋና ካብ መጠን ንላዕሊ ፅቡቕ እዩ። ጨጉርና ተሓፂብና በቃ ኢዚ በጥ መበሊ ማለት እዩ። እዚ ኦሊቭ ኦይል ፑዲን ብዙሓት ኣሕዋተይ ክስታይ ይልክን፣ ብዙሓት ኣሕዋተይ ከማን ገዚእኹን ኢኽን፣ ዋላ መሓዝተይ ኣብዚ ዘለዋ፣ ዋላ ብዩቱብ ከጀመርኩ ከለኹ ስክሪንሻት እንዳገበርኩ ንብዙሓት መሓዝተይ እየ ዝሰድ ዘለኒ። እዚ ካብ መጠን ላዕሊ ፅቡቕ እዩ። ኣብዚ ንሕና ንሰርሕ ደለናዮ ዓዲ ናይ ጨጉሪ ሳፕላይስ ሓንቲ ሓበሻ ኣላ ማለት እዩ። ሕጂ ጀል ክገዝእ ኢለ ምስ ከድኩ ቀደም ምስ ረኣየትኒ፣ እዚ ፅቡቕ እዩ ነዚ ጨጉርኻ፣ ዋላ ሰሙን ጌርካ ከም ጨጉርኻ ኣድረቕ ገለ ኣይብሎን እዩ፣ መሊሱ እዩ ደለስልሶ። ኣርእየኪ ነይረ ከመይ ገይረ ከም ዝገበርኩ ከማን። ግሕጥ ኣቢልካ በቃ ጨጉርን ግብር ተብለሉ፣ ድሓር ተብሎ ቁሩብ መንዲል ሽፍን ተብሎ ጨጉርኻ ኢዚ ማለት እዩ። ናብ ዝኾነ ክትወፅእ ከለኻ ኣይትሽገርን ኢኻ። ካብ መጠን ንላዕሊ እዚኣ ፅብቕቲ ጠቓሚት እያ። እዚኣ እንድሕር ኣብ ዝኾነ ቦታስ ክትረኽቦ ኢኽን፣ ኣብ ቢዩቲ ሳፕላይስ ድዩ ዋላ እዚ ኣብ ኣማዞን፣ ድሕር ኣብ ዝኾነ ቦታ ኣብ ካልእ ዓዲ ኣለኽን ክትረኽቦ ዘይትኽእላ ኮንክን ኩሉ ግዜ ኣብ ኣማዞን ኣሎ። ቁሩብ ዋግኡ ውስኽ ክኸውን እምበር እዚ ካብ መጠን ንላዕሊ፣ ካብ መጠን ንላዕሊ ፅቡቕ እዩ። ኣለስልስ ተብሎን ጨጉርኻ እዩ። እዚ ከዓ ሕጂ ጨጉርኽን ትሕፅብ ኣቢልክን ወይ ናብ ገለ ክትወፃ ከለኽን ከምዚኣ እዚኣ ግሕጥ ግሕጥ ኣቢልካ ከምዚኣ ጌርካ ድሓር መመሸጢ ጌርካ በጥ ኣቢልካ መንዲል እስር ተብላ ሓንሳብ ልሙፅ እዩ ድኸውን። ከምዚ ሻይኒ ከዓ ድገብር ጨጉርኻ ክስታይ ምስ ደረቐ ማለት እዩ። ምስ ተበለ ልስሉስ እዩ ከዓ ድኸውን። ምስ ተበልካዮ ስብርብር ኣይብልን እዩ። ከምዚ ናይ ጀል ካብ መጠን ንላዕሊ ፅቡቕ እዩ። ካልእ ከዓኒ እዚ ኤጅ ቡስት ኤጅ ኮንትሮል ከዓኒ እዚ ኦሊቭ ኦይል ፑዲን እዩ ድብል። እዚ ኦሊቭ ኦይል ስሙዚንግ ፑዲን እዩ ድብል። ድሕር ስክሪንሻት ገብሮ ደሊኽን ስክሪንሻት ገብሮ ትኽእላ ኢኽን ካብዚ ማለት እዩ፣ ካብዚ ቴሌፎን። እንድሕር ስክሪንሻት ገብሮ ዘይትኽእላ ኮንክን ከዓ እንድሕር ዘይረኸብክንኦ ኣብቲ ኮሚኒቲ ክስታይ ገብረልክን እኽእል እየ ስእሊ ገይረ። ኣብቲ ናተይ ዩቱብ ምስ ከድክን ኤልሳ ኣበደ ኢልክን ኣብኡ ኣብቲ ኮሚኒቲ ድብል ኣብኡ ስእሊ ክገብረልክን እኽእል እየ ማለት እዩ። ብቐዳማይ ሕጂ ክገብረልክን እየ ኣብ ዲስክሪፕሽን ባክስ ኢለክን ከይገበርኩልክን ሓንቲ ሓፍተይ ኣዘኪራትኒ ማለት እዩ። ሓደ ሓደ ግዜ ቅድሚ 2 መዓልቲ 3 መዓልቲ ዶ ቀድሖ ፖስት ከይገበርክዎ ፀንሕ፣ ድሓር ርስዕ ማለት እዩ። ዲስክሪፕሽን ባክስ ክስታይ ከይገበርኩ እንድሕር ረሲዐዮ ዝኾነ ነገር ኣብቲ ኮመንት ንገራኒ ማለት እዩ። ወይ እዚኣ ስደድልና ገለ እንድሕር ኢልክናኒ። መብዛሕተን ኣሕዋተይ ኣብዚ ቅድሚ ሕጂ ዝነግረክን ነበርኩ ኣብቲ ፌስቡክ ኤልሳ ኣርኣያ ኢልክን እንድሕር ከይድክን ዘ ሴም ፕሮፋይል ፎቶ እዩ ዘለዎ ከምቲ ናይ ዩቱበይ ማለት እዩ። ኣብኡ ክትረኽብኦ ትኽእላ ኢኽን። ኣብኡ እንድሕር ሓቲትክናኒ መብዛሕተን ኣሕዋተይ ኣብኡ እዚ ኣብ ብጣዕመኒ ግዜ ቢዚ እየ፣ ሙሉእ መዓልቲ ሓቂ ዘረባ ቢዚ እየ። ዋላ እተን ኮመንት ፅሕፋለይ ኣሕዋተይ ብጣዕሚ እየ ዝፈትወክን። መብዛሕትኡ ግዜ ደይምልሰልክን ግን ካብ ንግሆ ስጋብ ምሸት ብጣዕሚ ቢዚ እየ። ሙሉእ መዓልቲ ፉል ታይም እየ ዝሰርሕ፣ ቆልዑት ኣለኒ፣ ሓዳር ኣለኒ ማለት እዩ። እዚ ዩቱብ ከዓ ካልእ ስራሕ እዩ፣ ካብ መጠን ንላዕሊ ቀሊል ስራሕ ኣይኮነን ማለት እዩ። ኤኒወይ ግን ኣብ ዝረኣኽዎ ስክሪንሻት ገይረ እዚ ክሰደልክን ስለ ዝኽእል ኣብቲ ፌስቡክ ኤልሳ ኣርኣያ እንድሕር ኢልክን ሃይ እንድሕር ኢልክናኒ ኣብኡ ስክሪንሻት ገይረ ክሰደልክን እዚ ማለት እዩ። ድሕር ክስታይ ኮይኑ ግን ኣብቲ ዩቱብ ኮሚኒቲ ድብል ኣሎ፣ ኣብኡ ኣብቲ ክስታይ ስእሊ ስእሊ ኣቢለ ክገብረልክን ይኽእል እየ። ድሓር ካብኡ ትረኽብኦ ማለት እዩ። ካልእ ከርእየክን ዘለኹ ከዓ እዚ ሲምፕል ባዲ ስፕሬይ ከዓ ዲዮድራንትና ገለ ምስ ገበርና መብዛሕትኡ ዝጥቀመሉ ስለ ዝረኣኹን ኩሉ ዝጥቀመሉ ዋግኡ ክቡር ዘይኮነን በቃ ፅቡቅ ፅቡቅ ነገር እየ ዘርእየክን ማለት እዩ። እዚ ሕጂ ሶል ደ ጃኔሮ ዝበሃል ከዓ እዚ ኣብቲ ክስታይ ዘሎ ከዓኒ ኣብቲ ሴፎራ ገለ ዝሽየጥ ዋላ ኣብ ኣልታ ዝሽየጥ ማለት እዩ። ሕጂ ሓድሽ ወፂ ኣሎ፣ ንሓድሽ ወፂ ኣሎ ስፕሬያት እሱ ዓመት ዓመት እዮም ደውፁ። እዚ ከዓ ቅድሚ ሕጂ ኣርእየክን ነይረ ዶ ኣይረኣኹን I don't know። እዚ ሕጂ ብራዚሊያን ክራሽ ገለ ድብል 62 እዚ ፅቡቅ ከዓኒ እሱ ዲዮድራንትና ገለ ምስ ገበርና ሲምፕል ነብስና ስፕሬይ ጌርና ከዓኒ ጥዑም ክንጨኑ ንውዕል። እቲ ብቐዳማይ ዘረኣኹን ስኪን ኬር እቲ ባዲ ኬር ገለ መለ እሱ ካብ መጠን ንላዕሊ ፅቡቅ ኩሉ ከዓ ዘርእየክን ዋግኡ ሕሱር ሕሱር ዝኾነ ማለት ኣፎርደብል ዝኾነ እዩ። እንደገና ካብ መጠን ንላዕሊ ፅቡቅ እዩ ማለት እዩ። እዚ ባዲ ስፕሬይ ከዓ እዚ ሶል ደ ጃኔሮ ከዓ ፅቡቅ እዩ። ዋላ ናቱ ባዲ ዋሽ ዋላ ናቱ ሎሽን ገለ ከዓ ፅቡቅ እዩ። እንድሕር ከይደ ሓደ መዓልቲ ከርእየክን እየ ማለት እዩ። ሎሚ እኮ ዋላ ኣብዚ ሳመር ሕጂ በቃ ደቀይ ገዛ ስለ ዘለዋ ማለት ዋላ ጂም ክኸይድ ክስታይ ኮይነ በቃ የደንግፃኒ። እዚ ኩሉ ኣብ ትምህርቲ ነይረንስ ሕጂ ክስታይ ምስኣተን ግዜ ክስታይ ገብር ኢለ፣ ብዙሕ ከምቲ ዝኸዶ ነበርኩ ብዙሕ ኣይከይን እየ ዘለኹ ግን፣ ኤኒወይ ደሓኒ። እዚ ግን እንድሕር ከይደ ድሕር ገዚአ ናይ እዚ ክስታይ ሓድሽ ዝመፀ ከርእየክን እየ ማለት እዩ። እዚታት ከዓ ፅቡቅ ባዲ ስፕሬይ፣ ባዲ ሎሽን፣ ባዲ ዋሽ ገለ ከዓ እዚ ከዓ ፅቡቅ ስለ ዝኾነ ከምዚታት ከዓ ክህልወና ፅቡቅ እዩ ማለት እዩ። ኩሉ ግዜ፣ እዚ ኣብ ቦርሳይ ዘሎ እንታይ እንታይ ከም ድሕዝ ከርእየክን እየ ዝብል። እዚ ፕሪቲ ማች ኣብ ቦርሳና ንሕዞ ነገር እዩ፣ ግን፣ ሓደ መዓልቲ ኣብ ቦርሳና እንታይ እንታይ ከም ዘድልየና ከዓ ቪድዮ ክሰርሓልክን እየ ማለት እዩ። ካልእ ከዓ እንታይ ከርእየክን ደልየ እዚኣ፣ እዚ እንታይ ከም ዝኾነ ኣነ እንታይ ፅሑፉ ከማ እንታይ ከም ዝኾነ ካልእ ዓይነት ፅሑፍ ናይ ካልእ ክስታይ ዘለዎ ኣምዳ ጠፋንቕ ዝረኸብክዎ ማለት እዩ። ምሳይ ዝሰርሓ ኣዋልድ ኣለዋ ጠፋንቕ። እዚ I don't know እንታይ ምዃኑ እንድዒ ስክሪንሻት እንድሕር ትገብሮ ትኽእላ ኮንክ። እዚኣስ እንታይ ምዃኑ ኣይፈልጣን እየ፣ ግን ሽም ገለ ብእንግሊሽ I don't know ብኻሊእ ተፃሒፉ ዘሎ ግን ካብ መጠን ንላዕሊ ፎሲ እዩ። በቃ I don't know ንኹሉ ኣብዚ ሕሚምን እንድሕር ኢልካየን ኣምፃእ ኣቢለን በዚ ገይረን ልኽይ ልኽይ የብለኻ። ሓደ መዓልቲ ኣነ መጀመርያ ክፈልጦ ከለኹ ማለት እዩ ከምዚ ቪክስ ነገር እዩ። ኣድቢል ኣለክ እንዲ ርእሲ ሓሚመ ገለ ኢልና፣ ኦ፣ ንሕና ኣድቢል ኣይንበልዕን ኢና ገለ ኢለን፣ ኣምፃእ ኣቢለን ኣብዚ ልኽይ ልኽይ ተበላንስ ሓሙሽተ ብዘይ መግናና 5 ደቂቕ ከይፀንሐ ሕው ኢለ ማለት እዩ። ድኾነ ከምዚ ክሳትካ ወይ ድኾነ እንድሕር ሕሚምካ፣ ኩሉ ግዜ ንሳተን ሕዞ እየን ማለት እዩ። ኣብዚ ልኽይ ልኽይ የብለኻ፣ ሕው የብለካ። I don't know እንታይ ከም ዘለዎ፣ I don't know። መዓት ሀርብስ ገለመለ ብሀርብስ ዝተሰርሐ ነገር ኣሎ ኣብቲ ክስታይ ማለት እዩ፣ እንዳጠፋንቕ ምስ ከድክን ማለት እዩ። I don't know ሽሙ ኣይፈልጦን እየ፣ ግን ስክሪንሻት ጌርክን እዚኣ እንድሕር ሒዝክና ኣብ ቦርሳኽን እንድሕር ጌርክንኣ መድሃኒት የድልየካ፣ ገለ የድልየካ ማለት እዩ። ድሓር ንዓይ ምስ ጠቕመኒ ድሕሪ ቁሩብ መዓልቲ ከዓኒ ሓንቲ ጓል ስርሐይ ጸላም፣ ኣድቢል ኣለኪ ድዩ ወይ ኣይፕሮፊን ገለ ኢልሃኒ ማለት እዩ። ኖ የብለይን፣ ግን እዚአን መድሃኒት ኣለወን፣ ገለ ኢለያ። ሕጂ ሰለስተ መዓልቲ ርእሰይ ሓሚመ ገለ ኢላ ማለት እዩ። ኣምፅእ ኣቢለን ብዚ ወሲደያ ማለት እዩ ናብአን። ከምዚ ገይረን ልኽይ ልኽይ ምስ ኣበልኣ በቃ ብጣዕሚ ገሪማ ማለት እዩ። I don't know እንታይ ከም ዘላታ ኣብዚኣ። እዚ ብጣዕሚ ጽቡቕ እዩ። ስክሪንሻት እንድሕር ክትገብርኦ ትኽእላ ኮንክን ወይ ከዓ ኣብቲ ክስታይ ስእሊ ክገብረልክን። እዚ ኩሉ ግዜ ኣብ ቦርሳይ ሒዞ ሕጂ ማለት እዩ። እዚ ብጣዕሚ ጽቡቕ፣ ዋላ ቆልዑት እንድሕር ሓሚሞም ኣብዚ ክሳደን ገለ መለ ከምዚ ቁሪ እንድሕር ኮይኑ ገለ ካብ መጠን ላዕሊ ጽብቕቲ እያ። ኩሉ ግዜ ከርእየክን እየ እንዳበልኩ ከምቲ ታይገር ባምፕ ከዓ ማለት እዩ። ከምኡ ዓይነት መሳሰል ግን እዚኣ ዝበለጸት እያ። ስክሪንሻት ጌርክን ድሕር ኣብ እንዳጠፋንቕ ትገዝኦ ትኽእላ ኢኽን ማለት እዩ። እዚኣ ከዓ ኣብኣ ከለኹ ከርእየክን ኢለ ትጠቅም እያ ኢለ እየ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ሓደሽቲ ድሕር ኮንክን ከምቲ ዝበልኩኽን ሕጂ ከይወጻኽን ከለኽን ሳብስክራይብ ጌርክን ውጻ፣ ላይክ ከዓ ግበርኦ። ሕጂ ከይወጻኽን ከለኽን ካብ መጠን ንላዕሊ እየ ዘመስግነክን። የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም ይራኸበና። ባይ።